ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልኩዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ኣብዚ ቻነል ሒዝናልኩም ነቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ሓቀኛ ዛንታ ናይ ጎረቤት መርዓ። ሓደ ሃፍታም ኣቦ ጓሉ ኸምርዑ ዓብዪ ውራይ ገበረ። ኩሉ እቲ ኸባቢ ኣዝማድ ቤተሰብ ዝተረፈ ኣይነበረን። ሰብኣይ ታሓጓሱ ኣብ ዳስ እንዳዘረ ንጎረቤቱ ግን ክሪኦ ኣይከኣለን። ናበይ ደኣ ኸይዱ ኢሉ ናብ ኩሉ ወገን እታ ዳስ ጠሚቱ ሰኣኖ። ጎረቤቱ ምስ ደቁ ዋላ ሓደ ካብኦም ዝመጸ ምስ ሰኣነ፣ እዋእ፣ እዚ ብሩኽ ጎረቤተይ ደኣ እንታይ ኮይኑ ኣብዛ ናይ እንኮ ጓለይ መርዓ ዘይመጸ? ሕጂ ዶ ይመጽእ ይኸውን? ብምባል ክጽበ ወዓለ። እቲ ዓብዪ ሰብኣይ ጎረቤቱ ግን ክመጽእ ኣይከኣለን። ኣብ መንጎ ግና ዓብዪ ወዱ ነቲ ጎረቤቱ ናብቲ ዳስ እትው ኢሉ መግቢ በሊዑ ከይጸንሐ ክወጽእ ረኣዮ። ሰብኣይ ዘይምምጽኦም ከይኣክልሲ በሊዖም ከኣ ይኸዱ ኣለዉ። ሓንሳብ ከዘይጸንሑ ኮፍ ዘይብሉ ብምባል ሓሪቑ ብልቡ ተዛረበ። ናይ ድሕሪ ቀትሪ ኮይኑ ጓሉ ካብ መዛወሪ ምስ ሰብኣያ ዓርከ መሓዙት መኻይኖም ቢን እንዳበሉ ወጹ። ወዲ ጎረቤት ሕጂ እውን ካብ ገዝኡ መርዓት ክዕጅብ ወጸ። ሕጂ ግን ኣቦ መርዓት ኣየኽእሎን። ዓው ብዝበለ ድምጺ ኸኣ፣ ስማዕ እንዶ ንስኻ፣ ኣነስ ሕጂ ዶ ይመጹ ጸኒሖም ኢለየ እምበር፣ ኣቦኻ ከይመጹ ውዒሎምስ ሓሪቐ እንተለኹ፣ ንስኻ መጺኻ ቀልጢፍካ መግብኻ በሊዕኻ ወጺኻ። ጓለይ ዓጃበይ ሰኣነትን እያ። ኪድ ኪድ ኣብ ዘይተዓጅበለይ ኢሉ ነቲ ወዲ ብነድሪ ሰጎጎ። እቲ ወዲ እውን ሰላሕ ኢሉ ገዝኡ ኣትዩ ማዕጽኡ ዓጸወ። መርዓ ተወዲኡ ጓል ናብ እንዳ ሰብኣያ ተፋነወት። ኩሉ ኣብቲ ገዛ ዝነበረ ሰብ እውን ገገዝኡ ኸደ። ዳስ ጸመዎ። ኣቦ ዳስ ምስ ውሑዳት ቤተሰብ ኮፍ ኢሉ ነበረ። ድሕርዚ ገዛ ጎረቤት ክኽፈት ረኣየ። ነቲ ጎረቤቱ ደቁ ኸኣ ሳንዱቕ ሬሳ ተሰኪሞም ካብ ገዛ እንዳበኸዩ ክወጹ ተዓዘበ። እቲ ሰብኣይ ብስንባደ ከይዱ፣ እንታይ እዩ እዚ? መን እዩ ኸ ሞይቱ? ብምባል ሓተቶም። እቲ ትማሊ ዝተሰጎጎ ወዱ እውን ከምዚ ኢሉ መለሰሉ፣ ኣቦይ ዓሪፉ፣ ጽቡቕ ኣይሓደርናን፣ ንግሆ እዩ ዓሪፉና። ግና ቅድሚ ምሟቱ እዞም ምናልባት ኣብዛ ናይዚ ጎረቤት መርዓ እንተ ደኣ ዓሪፈ፣ ሓደራኹም ከይትበኽዩን ኡይ ከይትብሉን፣ ኣነ ዕድመይ ኣኺለ እየ። ናይዛ ትምርዖ ዘላ ቆልዓ መዓልቲ ኣበባኣ ከይጽይቐላ ሓደራኹም። ከምዛ ዋላ ሓደ ዘየጋጠመ ሱቕ ኢልኩም ውዓሉ ኢሉና፣ ብኸምኡ ኢና ኸኣ ሬሳ ኣቦና ክንሕሉ ውዒልና ኢሉ ነቲ ሰብኣይ ነገሮ። እቲ ሰብኣይ ልቡ ብሓዘን ተመልአ። እዚ ብሩኽ ጎረቤተይ እዚኣ እምበኣር ገይሩ፣ ኣነ እንተዝኸውንሲ ኣይምሓሰብክዎን እውን ኢሉ ኣማረረ። ሞራል ናይዛ ዛንታ፣ ቅድሚ ዝኾነ ፍርዲ ምሃብና ዘጋጠመ ክንፈልጥ ምጽዓር። ንኹልና ኸኣ ከምዚ ብሩኽ ጎረቤት ምስ ደቁ ይሃበና ፈጣሪ። ንሕና እውን ልክዕ ከምዚ ጎረቤት ምስ ደቁ ለዋሃት ጎረቤት ንኹን። ካብ ኣብ መዓልቲ ሓጎስና ናብ ሓዘን ክቕይሩ ዝጽዕሩ ሰባት የድሕነና። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉን ኣመና ከም ዝፈተኹምዎን ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ዛንታኹም ክትገድፉልናን ሓሳብ ርእይቶኹም ክትገድፉልናን ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።